نايزن هجرات عربن ناي إسرائيلن ناي كالوت عبيت هجراتن نابقرن أفريقيا دما اتقندا تكرو نايز channel سلزغونه نابو غزنا هن كيدنا انتاي صلوا كلويو. Let's continue and let's dive there. የአብይ አህመድ አገዛዝ የልኡካን ቡድን አባላት እዚህ አሜሪካ በመምጣት ከአሜሪካ ባለስልጣናት ጋር ስምምነት ማድረጋቸው ተመልክቷል። ስምምነቱ በተለያዩ ጉዳዮች ላይ ያተኮረ ሲሆን ይህንን የልኡካን ቡድን በመምራት የውጭ ጉዳይ ሚኒስትር ዶክተር ጌዲዮን ጢሞቴዎስ እንደዚሁም የአብይ አህመድ የኢኮኖሚ አማካሪ አቶ ግርማ ብሩ፣ የብሔራዊ መረጃና ደህንነት ኃላፊ አምባሳደር ሬድዋን ሁሴን እዚህ ዋሽንግተን ዲሲ ከሌሎች ባለስልጣናት ጋር መምጣታቸውን የታወቀው የአብይ አህመድ አገዛዝ ከገባበት አጠቃላይ አጣብቂኝ አንጻር መነጋገሪያ ሆኖ ነው ያለፉትን 2 ቀናት የቆየው። በጉዳይ ላይ የኢትዮ አሜሪካን የህዝብ ጉዳዮች ምክር ቤት ኤፓክ መግለጫ አውጥቷል። በጉዳዩ ዙሪያ ያሉትን አጠቃላይ ነገሮች በማንሳት ከምዚ ትሪዎ ዘለኹም እንዳ ብልጽግና ኣብ አሜሪካ ዝገበርዎ ዝርርብ እንታይ ከም ዝኾነ ንጹር እኳ እንተደይኮነ ሓደ ዓብዪ ዘረባ ግን ድራማ ግን ፈጢሮም ኣለው። ሕጂ እዚ ድራማ እዚ ብርግጽ ምስ አሜሪካ እገዳ ተላዒልሎም ኣሎ። ምስ አሜሪካ ድማ ጽቡቕ ዝኾነ ንመጀመርያ ግዜ ፊት ንፊት ተራኸቡ ደለው። እዚ ሚኒስተር ካብ ዝመጽእ እውን እንተዋሃደ ምስ ናይ አሜሪካ ምምሕዳር ከምዚ ዓይነት ርክብ ንነዊሕ እዋን ኣይረኣና ነርና። ስለዚ ኣብዚ ጉዳይ እዚ እንዳ ብልጽግና ብዙሕ ትንተናታት እዮም ዝህቡ ዘለው። ምስ አሜሪካ ኣብ ጽቡቕ ምርድዳ በፂሖም ኣለው። ዳርጋ ምናልባት እቶም ንኤርትራ ክዝንጥሉ ዝውዕሉ ዝነበሩ መልሓሶም ቀይሮም ኣለው። ሕጂ ክልተ ዓይነት ዘረባ ክንርኢ ኢና። በቲ ሓደ ወገን እቲ ሃገራዊ ቴሌቪዥን ዝኽተሎ ዘሎ ናራቲቭ ወይ እውን ትረኻ ክንርኢ ኢና። በቲ ካልእ ድማ እቶም ፕሮፓጋንዲስትስ ናይቲ ብልጽግና ዝጥቀምሉ ዘለዉ ቋንቋ ክንርኢ ኢና። ሳልሳይ ድማ እቶም ተቃዋምቲ ናይ ብልጽግና ወይ እውን ኣብ ኢትዮጵያ ለውጡ ዝደልዩ ዘለዉ ሓይልታት ዝጥቀምሉ ዘለዉ ንኩሉ እና ኣተሓሓዝካያ እንድሕር ከይድካ ገለ ነገር ናይቲ ኩነታት ክትርድኦ ትኽእል። ምክንያቱ ኣሜሪካ ብግልፂ ዝተዛረበቶ ነገር ስለዘየለ ጉዳይ ናይ ኤርትራን ኣብ ኢትዮጵያን ብግልፂ ዝተዛረበቶ ነገር የለን። ግን ኣብዚ ሕጂ ንሰምዖ ዘለና መጀመርያ ብዙሓት ሰባት ከም ዝብልዎ ዘለዉ እንታይ ዓይነት ዴሌጌሽን ናይ ኣቢ ናብ ኣሜሪካ ከይዱ ምስ ኣገደስቲ ፖሊሲ ሜከርስ ናይ ዶናልድ ትራምፕ ናይቲ ኮንግረስ ናይ ሰነት ከምኡ እውን ምስ ሚኒስትር ጉዳያት ወፃኢ ከም ዝተራኸቡ ዝንገር ዘሎ። ኣብዚ እንታይ ይብሉ ኣለዉ ሕጂ discussions covered multiple issues including economic cooperation and security. ስለዚ ክልተ ዓይነት ርክብ ከም ዝነበረ ትርክብ ናቶም ሓደ ኣብ ቁጠባዊ ምትሕብባር ወይ እውን ሽርክነት ማለት እዩ። ካልኣይ ድማ ኣብ ፀጥታዊ ጉዳይ security ማለት እዩ። The US House of Representatives issued a statement acknowledging the talk. ስለዚ እቲ ናይ US ኮንግረስ ማለት እዩ ነቲ ዝርርብ ዝተገበረ ኣፍልጦ ከም ዝሃበ ዝንገር ዘሎ። ካልኣይቲ ኣገዳሲት ነጥቢ ኣብዚ ዝጠቕስዋ እንታይ እያ? The US shift in US foreign policy. ኣሜሪካ ናይ ወፃኢ ፖሊሲ ናታ ቀይራ ከም ዘላ ብፍላይ ኣብ ቀርኒ ኣፍሪቃ ድማ ይብላ ኣሎ። እንታይ ማለቶም እዚ? Over the past 2 years ኣብዘን ዝሓለፋ ዶናልድ ትራምፕ ኣብ ስልጣን ካብ ዝመፅእ ናይ ኣሜሪካ ፖሊሲ ናይ ኣሜሪካ ረብሓን ናይ ኣሜሪካ ናሽናል ኢንተረስትን ዘቐደመ እምበር ሂማን ራይትስ ይኹን ዴሞክራሲ ይኹን ካልእ ነገር ዘገድሶ ኣይኮነን። ስለዚ ረብሓ ናይ ኣሜሪካ ከመይ ጌርካ ንቅድሚት ትወስድ ከመይ ጌርና ኣሜሪካ ትረብሕ እምበር ካልእ ነገር ዘገድሶም ኣይኮነን ዘሎ። ካልኣይ agreements now focus on security and business enterprises. እቲ ዝግበር ዝርክባት ይኹን ሽርክነታት ንረብሓ ናይ ኣሜሪካን ንካምፓኒታት ናይ ኣሜሪካን ፀጋታት ንምርካብን ነተን ቢዝነስ ናይ ኣሜሪካ ዝረብሕሉ መንገዲ ምፍጣር እምበር ዲሞክራሲ ዶ ሂማን ራይትስ ዶ ካልእ ዶ ብዙሕ ቦታ የብሉን ይብሉና ኣለዉ። ሳልሳይ ኣብቲ ነጥቢ ታሕቲ ክትወርድ ከለካ እንታይ ይብሉ ኣለዉ? ኦኬ ሌትስ ጎ። ቀይ ባህርን ደግሞ አረባይዜሽን የማድረግ በዚህ ምክንያት ይህ ኢንተረስት አለ። በወሳኝነት ግብጽ ናይልን ይፈልጋል። ኤርትራ የሴኩሪቲ ደህንነት ይፈልጋል። ኢትዮጵያ ደግሞ ሶቨሬን ሬድሲ አክሰስ ይፈልጋል። ይሄ ግልጥ ብሎ ለወዳጅ ለጠላቶቻችን ተነግሯል። በዚህ መሰረት ድርድሮች ተካሂደዋል። ስምምነቶች በ70-80% ጉዳዮች ላይ ስምምነቶች ተደርሰዋል። አንዳንድ የሚቀሩ ስምምነቶች አሉ ከኔቪ ጋር በተያያዘ። ይህንን በቀናነት መንፈስ ውስጥ ወደ መጨረሻ ውጤት ለመድረስ በቅርቡ አስቀድሜ እንዳልኳችሁ ክቡር ጠቅላይ ሚኒስትሩ ወደ አስመራ፣ ክቡር ፕሬዝዳንት ኢሳያስ አፈወርቂ ደግሞ ወደ አዲስ አበባ ይመጣሉ። ቋሚ የሚኒስትሮች ምክር ቤት ስብሰባ ክቡር ፕሬዝዳንት ኢሳያስ አፈወርቂ ድማ ንአዲስ አበባ ክመፁ እዩ። አብይ አሕመድ ድማ ንአዲስ አበባ ክኸይዱ ኣስመራ ክኸይዱ እዮም ዝብልኩም ዘለው እንታይ እዮም ዝብሉ ዘለው መሲልኩም? ኣብዚ ንነዊሕ እዋን ዝቐፀለ እንዲቲ ዘረባ ዳርጋ ካብ ሓያል ኣካውንታት ናይ ብልፅግና ብዙሕ ሰብ ዝስዕቦም ዝበሃሉ ክዝረብ ሰሚዐ ኣለኹም። እዚ ድማ ኣብቲ ዋዕላቲ መን ከይዱ ነይሩ ትዝክሩ ኢኹም ምሽ? ኣብዛ ርአኩም ፀኒሐ ኣብቲ ዋዕላ ተሳተፍቲ መነመን ነይሮም ንዝብል
ኣብዚ ዋዕላ ናይ ኣሜሪካ ከይዶሞ ዝነበሩ መን ነይሩ እንድሕሪኹሞ ርድዋን ሁሴን ከይዲ ነይሩ ርድዋን ሁሴን ሓላፊ ናይ ስለያዊ መርበባት ምዃኑ ዝፍለጥ ኮይኑ ርድዋን ሁሴን ድማ ነቲ ናይ ሶሻል ሚድያ ፕሮፓጋንዳ ናይ ብልጽግና ዝዝውር ኣካል ድማ ንስዩ ስለዚ እቶም ምንጭታት እትያቶም እቶም ናይ ብልጽግና ምንጭታት ክንደይ ግዜ ነጊርናኩም ኢና ኣብዚ ከም በዓል ጆርጆ ድራር ወይ እውን ካልእ ኣይኮኑን ንሕና ካብ ደገ ዘሎ ሓበሬታ እምበር ካብ መንግስቲ ኤርትራ እንታይ ይበሃል ኣሎ ሕሹቕ በለና እሞ ክንነግር ገለ ዝበሃል የለን ባይ ወገን ከምኡ ዝብልህሉ ዝኾኑ እዮም ኣነ ግን መንግስቲ ኤርትራ ወግዓዊ ሓበሬታ ምስ ሃበ ጥራይ ብዛዕባ መንግስቲ ኤርትራ ትዛረብ እምበር ሕቡእ ምስጢራት የጋልፅ የገለ ክብለኩም ኣይክእልኒ ከምኡ ዓይነት ስራሕ የብለይን ኣይደልን እየ እውን ኣነ ኣብቲ ፓብሊክ ዝወፅ ሓበሬታ ካብ ኩሉ መኣዝን ኣኪብና ኢና ዜና ክንህብ ንኽእል እምበር ኣብ ውሽጢ ዘሎ ዜናታት ሰሪቕና ወይ እውን ምስጢራት ኣውፅእ ኣብዚ ከነምፅእ ዓቕሚ የብለይን ኣነ በዛ ነብሰይ ግልፂ ምዝራብ ፅቡቅ እዩ ብዝኾነ እሳቶም ግን እቲ ብልፅግና ዝጥቀመሉ ታክቲክ ናይ ፕሮፓጋንዳ ነቲ ሓበሬታ ንሽተይ ዝረኸብዋ ኣጋኒንካ ድዩ ገለ ጌርካ ኣመቓቒርካ ድዩ ነቲ ናራቲቭ ሼፕ ክትገብር ነቲ ትረኻ ነቲ ዛንታን ክትቅይር ስለ ዘለካ ይህብዎም እዮም ነቶም ፕሮፓጋንዲስት ናቶም ስለዚ ጭብጥ ለና ሓድሽ መረጃ ሓድሽ መረጋገፂ ሓድሽ ሓበሬታ ሓድሽ ገለ ናበሉ እዮም ተውፁ ስለዚ ሓቅነት የብሉን ሚእቲ ካብ ሚእቲ ሓሶት ክንብል ኣይንኽእል ኢና ግን ነዚኣቶም ከዓ ሙሉእ ብሙሉእ ኣሚንካዮም ከዓ ከምኡ ከጋጥሚ ክትብል ኣይትኽእልኒ ኢኻ ስለዚ ኣብዚ ዘረባ እዚ እንታይ እዮም ዝብሉ ዘለው ካልኦት ኣካውንትታት እውን ዘውፅዎ ዘለው ከባቢ ኤርትራ ኢትዮጵያንሲ 67 ዓመታዊት ኣብ መርዳእ በፂሖም ኣለው ዝብል ዘረባ እዩ ንሳቶም ዝብልዎ ዘለው ድማ ሓደ to incentivize this rather unexpected coming together US will lift long established sanctions on Eritrea እንታይ እዮም ዝብሉ ዘለው ኣብዚ in preparation for the upcoming high level engagement between Eritrea and Ethiopia foreign ministers of both countries are scheduled to talk in person. The United States Department of State is behind this rapprochement. እንታይ እዮም ዝብሉ ዘለው again ዘረባ እዚ ሓሶት እዩ ዝተጋነነ ክትብሉ ትኽእሉ ኢኹም but always be ንነገራት ክንኣምኖም የብልናን ግን they are newsworthy እዚ ማለት ኤርትራ ኢትዮጵያን ምስቲ ኣሜሪካ ተኣትዎ ዘላ ጉዳያት maybe ክትብል ትኽእል ኢኻ ኖ ጠቕላላ ይከውን እዩ ፕሬዚደንት ኢሳያስ ምስ ኣብይ ኣሕመድ ኣይራኸብን እዩ ሚኒስትር ጉዳያት ወፃኢ ኤርትራ ምስ ብልፅግና ይራኸብን እዩ ዝብሉ ሰባት ኣለው ኣሚን ፖለቲካ ፅድቂ ይኮነን ፖለቲካ ማለት ምስ ማንም ኢኻ ክትራኸብ ዘለካ ቀዋሚ ረብሓ እምበር ቀዋሚ ፀላኢ የለን ከደግመ ቀዋሚ ረብሓ እዩ ዘለዎ ሃገር እምበር ቀዋሚ ፀላኢ ወይ እውን ቀዋሚ ፈታዊ ዝበሃል ነገር የለን ኣብ ፖለቲካ it's all about interests ኤርትራ ናታ ኢንትረስትድ ናታ ረብሓታት ከውሕሰላ ዝኽእል ብልፅግና መንገዲ ቀይሩ ምስ ኤርትራ በስመኣም ኢሉ ወደባት ናትና ክጥቀም ድዩ ኣብቲ ገባሕር ናትና ክጥቀም ድዩ ገለ እንድሕር ኮይኑ ኤርትራ ምስ ብልፅግና ምስ ዝኾነ ይኹን ክትዘራረብ ኣይትኽእልን እያ ኢለ ክድምድም ኣይክእልን እያ ኣሜሪካ ሓንቲ ካብቲ ከተጥፋኣና ነዊሕ ዓመታት ዝሰርሐት እያ sometimes ኣሜሪካ ፅምዶ ንገብር ኣለና because ኣብ መወዳእታ ኩሉ ዓይነት ፀገም ኣብ ጣውላ እዩ ዝፍታሕ እጂ እቲ ዝብልዎ ዘለው ዝተጋነነ እዩ ኣነ ከም ዝመስለኒ ፅምዶ ኣብ ፖርት ሱዳን ዝኸውን ዘሎ ይርይዎ ስለ ዘለው ፋኖ ከመይ እናሓየለ ይመፅእ ኣሎ ህወሓት እንታይ ክገብር ይደሊ ኣሎ ሸነ እንታይ ክገብር ይደሊ ኣሎ እቲ ናይ ሶማልያ ናይ ዓፋር ኩላቶም ሓፍ ኢሎም ስለ ዘለው ምስ ኤርትራ ክንዕረቕ ኢና እንድሕሪ ኢልና ክደሃሉ ይኽእሉ እዮም ኣሜሪካ ድማ ኢትዮጵያ ክትፈርሰላ ስለዘይትደሊ ዘላ ንዓቢ ክፈርሰሎም ይደልዩ ስለዚ የለው ንኤርትራ እንተወሓደ ይተኣክቢ ኣብዚ ጉዳይ ናይ ኢትዮጵያ ኢትማይትእቱ ኢትዮጵያ ድማ ምሳኻትኩም ክሰርሕ ትኽእል እያ ብዓለም ለኻዊ ሕጊ ንኤርትራ ክብልዋ ይኽእሉ እዮም ኤርትራ እንታይ ክትብል ትኽእል ንኤርትራ ዝምልከት እዩ ኣነ ግን ኤርትራ ኣብ ከምዚ ጉዳይ እዚ ጠቕላላ ምስ ኢትዮጵያ ክትዘራረብ ኣይትደልን እያ ዕፁ ይትማዓፆ ዝብል መረዳእታ የብለይ መረዳእታ ናተይ መንግስቲ ኤርትራ ፍሌክሲብል እዩ ንረብሓታቱ ዘውሕዝ ኩነታት ተፈጢሩ ምስ ኩላቶም ክሰርሕ ዝኽእል እዩ ሃገራት ዓረብ ንሓትደን ይባልዓ ስለ ዘለዋ መንግስቲ ኣሜሪካ ኣብ ጉዳይ ናይ ቀይ ባሕሪ ጉዳዮም ባዕሎም ክሕዙ ከም ዘለዎም ሓንቲ ካብተን ክብላ ዝፀንሐ ዘረባ ምናልባት ክትቅበላ ትኽእል ንሳያ እቲ ዝብሎ ዝፀንሐ ብዚ ማለት እዩ which is completely BS ወይ ከዓ ሓሶት ምዃኑ ማለት እዩ ዝብሎ ዝፀንሐ ግብፂ ጉዳይ ናይ ኒል ውሕስነት ክህልዋ ትደሊ ኤርትራ ፀጥታን ድሕነታን ክሕለወላ ትደሊ ኢትዮጵያ ድማ ልኡላዊ ኣፍ ደገ ባሕሪ ክትረክብ ትደሊ ስለዚ ንሰለስቲኦም ድማ ብኣሜሪካ መፍትሒ ክትገብረሎም ትሓስብ ኣላ ሓሳዊ እዚ ሓሶት እዩ እዚ ኢትዮጵያ ኣፍ ደገ ባሕሪ ኣብይ ኣሕመድ ባዕሉ ክዛረብ ከሎ ብሰላማዊ መንገዲ ብዲፕሎማስያዊ መንገዲ ብዓለም ለኻዊ ሕጊ ተኸቲልና ካልኣይ መዋፅኦ ኣልተርናቲቭ መዋፅኦ ንደሊና ኢሉ ናይ ፈረንሳ ኣብ ዝተረኸበሉ ኣብ ዝሓለፈ ስለዚ ብሓፈሻ
أنا زنببو زلق مالتي